ሻሎም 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 ፍትዋት፣ ኣብዚ ዝኣተኺ ዝኣተኹም ነዚ ቪድዮ ትርእዩ፣ ኣነ ወላ ሓንቲ ኣፍልጦ ወይ የብለይ፣ ግን ንእሽተይ ተመክሮ ኣላ፣ ንእሽተይ። እንታይ ክብል ደሊ ሕጂ፣ ማለት ኣብ ሓደ ዓዲ፣ ኣብ ሓደ ሃገር፣ ካብ ሃገርካ ተሰዲድካ ኣብ ካልእ ዓዲ ወይ ድማ ኣብ ካልእ ሃገር እንተ ደኣ ኸይድካ፣ ቀዳምነት ክግበር ዘለዎ ካብ ተመክሮና ማለት እዩ፣ ዝፈለጥናዮ ክሕብር ይደሊ። ንሱ ድማ ንኣብነት ካብ ኤርትራ ወፂኻ ንበል፣ ካብ ኤርትራ ወፂኻ ኣብ ኤውሮጳ ኣቲኻ ንበል። ኣብ ኤውሮጳ ኣብ ዝተፈላለያ ሃገራት ኣለዋ። ንኣብነት ሓንቲ ሃገር ወይ ድማ ኣብ ፈረንሳ ዋላ ኣቲኻ ንበል። ኣብ ፈረንሳ እንተ ደኣ ኣቲኻ፣ እቲ ቀዳምነት ናይ ቀዳምነት ክግበር ዘለዎ፣ በቃ ብሙሉእ ሓይልኻ፣ ብሙሉእ ዓቕምኻን መስዋእቲ ክትከፍለሉ ዘሎ፣ ኣቐዲምካ ቋንቋ ክትምሃር። ቋንቋ ተማሂርካ፣ ድሕሪኡ ቋንቋ ምስ ረኸብካ ሓበሬታ ኣሎ። ሓበሬታ እንተረኺብካ ከዓ ሓይሊ፣ እንታይ ድሌካ፣ እንታይ ዘይድሌካ፣ እንታይ ይስራሕ፣ እንታይ ዘይስራሕ ትፈልጥ። ድሕሪኡ ከዓ፣ ድሕሪ ቋንቋ ምስ ከኣልካ ከዓ ባህሊ ናይቲ ዓዲ ምጽናዕ። ባህሊ ናይቲ ዓዲ እንተ ደኣ ኣጽኒዕካ፣ ባህልኻ ሰረት ትገብሮ። ድሕሪኡ ባህሊ ናይቲ ዓዲ ከዓ ትመሳሰል። እንተ ደኣ ተመሳሲልካ ባህሊ ናይቲ ዓዲ ሰጢምካ ኣለኻ። ባህልኻ ግን ምንም ተኣምር ፍጹም ንውልድ ወለዶ ከተመሓላልፍ ግቡእኻ እዩ። ባህሉ ዘየመሓላልፍ፣ ባህሉ ዝርስዕ ሰብ በስ ልክዕ ከምዚ ኤሌክትሮኒክ ተሰሪሑ ዘብቅዕ ካልእ ዓይነት ኤሌክትሮኒክ ንዑ ዓይነት ዝመስል ካልእ ዝስራሕ ካብኡ ዘፍሊ ነገር የለን። ባህሉ ዝርስዕ ሰብ፣ ባህሉ ዘይክብር ሰብ፣ ካልእ ሃገር ከይዱ ባህሉ ዝርስዕ ሰብ ሰላም ክነብር ኣይክእልን። ስለዚ ኣነ ኣብ እስራኤል ኣትየ መጀመርያ ቋንቋ ክንደጽንዕ ንዘይጠቕማ ገንዘብ ክብል ዓመታት ሓሊፉ። 7 ዓመትን ፈረቓን ገይረ። ኣብ 7 ዓመትን ፈረቓን ክሳብ ሕጂ ምዝራብ ምሉእ ብምሉእ ኣይክእልን፣ 20 ሚእታዊ ትኽእል። ምንባብ ሕጂ ቁርብ ዝቐረባ ኣዋርሕ በይነይ ብኢንተርነት ተማሂረ። ወላ ከይድካ ትምሃሮ ኣሎ። 8 ሰዓት ሰሪሕኻ እውን ናይ ምሸት ክትምሃረሉ ትኽእል መዓት ዕድላት ኣሎ። ግን ነተን ዘይጠቕማ ገንዘብ ክንብል 7 ዓመትን ፈረቓን ንባዶ ጠፊኡ። ዘይገለ ነገር ምስቲ ጸቕጢ ናይዛ ዓዲ ናይ እስራኤል ኩሉ ተሓዋዊሱ፣ ሓበሬታ ዝህበና ስኢና። እቲ ሓበሬታ ዘይረኸብናዮ ምኽንያት ከዓ ቋንቋ ስለ ዘየጽናዕና። ቋንቋ እንተነጽንዕ ነርና ኣብዚ ዓዲ ሓበሬታ ምረኸብና። ሓበሬታ ምስ ረኸብና ከዓ እንታይ ዋጻናን ዘይዋጻናን ምፈለጥና። ኖ፣ ብምሉእ ኣብ እስራኤል ዘለና መንእሰያት ሲ፣ ካብ ትምህርቲ፣ ካብ ገንዘብ፣ ካብ ቢዝነስ፣ በቃ ሓዲግ መዲግ። እቶም ሓዳር ዝገበረት ሓዳር ጌራ፣ በቃ፣ ቋንቋ ዘይትኽእል፣ ኣርኣያ ክኸውን ዘይክእል ንደቁ ኮይና ንነብር ኣለና። ስለዚ ምናልባት ክሳብ ሕጂ ኣብ ሓደ ሃገር ኣቲኹም ናብ ስራሕ ዓለም ተዋፊርኩም ንዘይጠቅም ጉልበት ተዋፊርኩም ዘለኹም፣ ቀዳምነት፣ ቀዳምነት፣ ቀዳምነት ናይ ቀዳምነት ቋንቋ ናይቲ ዓዲ ምሉእ ብምሉእ ክተጽንዑ ክትጽዕሩ ኣለኩም።